ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ሎማዓንቲ እውን ከም ትልሙድ ንዓኹም የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ ኣብ ናይ ሎማዓንቲ መደበይ ደቂ ተባዕትዮ እንታይ እንተሲእኖም እዮም ካብ ኣፍቃሪቶም ካብ በዓልቲ ቤቶም ሓሊፎም ናብ ካሊእ ጓል ኣንስተይቲ ኢቭን እውን ናብ ሰራሕተኛኦም ከይዶም ርክብ ንምፍፃም ዝደልዩ ዝብል ሓሳብ ኣስፈሕ ኣቢልና ንሪኦ ኢና ኣብዛ ደቂ ኣንስትዮ ኣፍቃሪኣ ወይ ድማ በዓል ገዝኣ ስለምንታይ ቺት ከም ዝገብረላ ኣይትፈልጥን እዚ መደብ ነዚ ተፈልጣሉ መደብ እዩ እንታይ እንተጌርክን ከ ናብ ዝነበረ ፍቅሩ ናብ ዝነበረ ተኣማንነቱ ክምለስ ክትገብራ ትኽእላ ዝብል እውን ክንሪኢና ፈለማ ካባኹም ዝፅበ ነዚ መደብ ላይክ ብምግባር ምጅማር እዩ ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ፍቅሪ ናይ ሓዳርን ርክብን ዘደንቁ መልእኽትታት ትሰምዑሉ ቻነል ስድራ ኩኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ጻንሒት ፈለማ ኣብዚ ሓደ ተባዕትዮ ኣብ ፍቅሪ ወይ ድማ ኣብ ሓዳር ህይወቶም ብሉጽ ዕጋባይ ናይ ርክብ ህይወት እንተዘይረኺቦም ነዚ ሰኣንዎ ናይ ርክብ ዕግበት ካብ ካሊእ ጓል ኣንስተይቲ ንምርካብ ምፍታኖም ዘይተርፍ እዩ ኮይኑ ግና ደቂ ኣንስትዮ ትጸገም ካብ ምንታይ ዝመጸ ከም ዝኾነ ከይፈለጥክን በዓል ገዛኽን ወይ ድማ ኣፍቃሪኽን ኣብ ልዕሊኽን ምስ ካሊእ ጓል ኣንስተይቲ ዝሙት ይፍጽም ከም ዘሎ ኣብ ትፈልጣሉ ግዜ ሓዳርኩም ይፈርስ ቆልዑ ስድራ ይብተኑ ኮይኑ ግና ቅድሚ እዚ ኩሉ ደቂ ኣንስትዮ ክትገብርኦ ዘለክን ቃሪኽን ወይ ድማ ንበዓል ገዛኽን بركبكم اسكاب موداتا عقبت نخركب كتقبر لكن نزي كبل انت لخو قنا متلو دك تبعتيو انتايو امس بلعت انت تراخيبو بازت راح كعقب ويد ما خفسس زخقليو بأمرو قنا اتعقبت انت زي رخيبو ازي مولو عقبت يخونالون سلازي بعلت بيت ويد ما فكاريتو بلوس من كسقاس زي تقبر انت خوينا استفلاليو نايركب عينتات كتفتصم دليت زي بلا انت خوينا كرت سونتا صريتا نركب زعدم انت زي كوينو كالاي ويد ما سالساي ناي مقبار عددون زقنس ይዝኸውን በአቢሉ ድማ ምሳኺ ርክብ ናይ መፍጻም ድሌቱ ዳርጋ ናብ ዜሮ ይወርድዩ እዚ ድማ ካባኽስ ኣኖ ግና ንሱ ዝደልዩ ናይ ርክብ ዓይነት እውን ርክብ ንምፍጻም ካባኽስ ኣኖ ናይ ርክብ ምንቅስቃስ ካብ ካሊእ ጓል ኣንስተይቲ ንምርካብ ካባኽስ ኣኖ ጽሬት ካባኽስ ኣኖ ዝማርኽ ቅርጽ ሰውነት ንምርካብ ናብ ካሊእ ደቂ ኣንስትዮ ናይ ምኻድ ዕድሉ ዝሰፍሐ ይኸውን ስለዚ ካባኽስ ጽበንታ እዩ ወዲ ኣብ ሓዳርን ኣብ ፍቅሪ ህይወቱን ኣብ ዝሑ ዝደልዮ ምግብን ርክብን ስለዝኾነ ክበልዖ ዝደልዮ ምግቢ ጽቢቆ ንኽበልዕ ግበርዮ ኣብ ናይ ዓራት ጸዋታኹም እውን ነዊሕ ግዜ ሂብኩም እስካብ ዝዓግብ እስካብ ዝኣኽሎ ዝደልዮ ዓይነት ናይ ርክብ ዓይነት ፈጽሙ ነዚ ብዝግባእ ትገብርሉ እንተኮንኪ ወዲ ገዝኡ ገዲፉ ንርክብ ክብል ናብ ካሊእ ጓል ኣንስተይቲ ንኸይኸይድ ክትገብር ትኽእል ኢኺ ኣብ መበል ካልኣይ ንሪኦ ደቂ ተባዕትዮ ናብ ካሊእ ጓል ኣንስተይቲ ንኽኸዱ ዝገብሮም ዘሎ ልምዲ ድማ ኣዕሩኽቶም ካብ ሓዳር ወጻኢ ናብ ካሊእ ጓል ኣንስተይቲ ከይዶም በዚ ናይ ዝሙት ርክቦም ድማ ክሕጎሱ እንተሪኦም እዩ ንስኽን ኣብዚ ክትገብርኦ ትኽእላ ነገር እንተሃልዩ انت تخيلوا نعرختو دخم غني كأمن بمقبار انت تخيلوا اعرختي كغير مقبار يو انت زي كوينو غنا اعرختو زفصمو زلو زموت اعرختو زفصمو زلو ركب كاب نسخم اب حدار هيوتكم تفصمو زلخم ولا حنتي زي تفلي كم زخونه ناصا قلص خوينكي كتعلليو يغبا قداس اب حدار تفصمو زلخم ركبكم حمام زي بلو فقر زلو تأمانነት زلو هليناخا زي وقس كم زخونه كردو بمقبار ناصا خوينكا علال مقباركم اقداس يزخون ስለዚ ኣብ ሓዳር ህይወትኩም ትፍጽምዎ ርክብ ክንደየናይ ምቁር ምዃኑ ክትእምንዮ ኣለኪ ንሱ ዝገብረልኪ ርክብ ብጣዕሚ ዕጋባይ ብሉጽ ከም ዝኾነ ክትእምንዮ ይግባእ ንሱ እውን ካባኺ ዝኾነ ዓይነት ናይ ርክብ ድሌት ክስእን ከም ዘይብሉ ናፃ ግልጽ ኮይንኩም ብምዕላል ንሱ ዝደልዮ ነገር ካባኺ ዝሰኣኖ ንኽረክብ ክትገብር ኣለኪ በዚ ድማ ናብ ካሊእ ጓል ኣንስተይቲ ናይ ምኻድ ዕድሉ ብጣዕሚ ጸቢብ ክትገብርዮ ትኽእል ኢኺ ኣብ መበል ሳልሳይ ንሪኦ ደቂ ተባዕትዮ ናብ ካሊእ ጓል ኣንስተይቲ ንኽኸዱ ዝገብሮ ምኽንያት ድማ እንታይ እዩ ኣፍቃሪታይ ወይ ድማ በዓልቲ ቤተይ መስካሊ ወዲ ርክብ ትፍጽም እያ ዝብል ጥርጣረ ኣብ ውሽጡ እንተሃልዩ እዩ ስለዚ ነዚ ክትፈትሕዮ ትኽእል ድማ ኣብ መንጎኹም ዘሎ ኢሞሽናል ቦንድ ወይ ድማ ምትእምማን ክውስኽ ብምግባር እዩ ንስኺ መስካሊ ደቂ ተባዕትዮ ከም ዘይትፍጸሚ ብመረዳእታ ክትእምንዮ ኣለኪ ከመይ ከእምኑ ይኽእል እንተልክን ድማ እንታይ እዩ ከም ዝፍለጥ ደቂ ኣንስትዮ ርክብ ናይ ምፍጻም ድሌተን ምስ ደቂ ተባዕትዮ ማዕረ ወይ ድማ ተመሳሳሊ ኣይኮነን ርክብ መዓልታዊ ናይ ምፍጻም ድሌት የብለንን ንኣብነት ሎማዓንቲ ርክብ እንተፈጺመን ድሕሪ ግዜ ዕረፍቲ ገይረን ድሕሪ 3 ወይ 4 መዓልቲን ጾታው ርክብ ናይ ምፍጻም ድሌት ዝስምዐን ስለዚ በዓል ገዛኽ ወይ ድማ ኣፍቃሪኺ ምስ ካሊእ ወዲ ርክብ ፈጺምኪ ኢኺ ኢሉ ኣብ ዝሓስበሉ ግዜ ንስኺ ምስኡ ርክብ ናይ ምፍጻም ድሌት እንተሃሊኪ ንስኺ ምስኡ ርክብ ናይ ምፍጻም ድሌት ዝስምዐክ እንተኮይኑ ጥርጣርኡ ይቕንስ እዩ ኮይኑ ግና በዓል ገዛኽ ወይ ድማ ኣፍቃሪኺ ምሳኺ ርክብ ናይ
ምፍጻም ድሌት ተሰሚዕዎ እንዳሃለወ ናትክ መልሲ ኣይትንክአኒ ወይ ድማ ሕማቕ ናይ ገጽ ሪኣክሽን እንተኾይኑ ጥርጣርኡ ንኽውስኽ ክትገብር ትኽእል ኢኺ ከም ተቐድም ኢለ ዝሓበርኩልክ ድማ ወዲ ጥርጣረ ስምዖ እንተኾይኑ ኣነ እውን ናብ ካሊእ ጓል ኣንስተይቲ ከይደ ርክብ ክፍጽመለኒ ዝብል ድሌታቱ እንዳወስኸ እዩ ዝኸይድ ስለዚ ደቂ ኣንስትዮ ምስ በዓል ገዛኽ ወይ ድማ ኣፍቃሪኽን ክትኮና እንተለኽን እንታይ እዩ ክንደየናይ ንርክብኩም ከም ዝናፈቅክዮ ንገርዮ ባዕልኽን ናይ ርክብ ድሌት ኣርእያ ባዕልኽን ንርክብ ደፋፍኣ እዚ ዘለዎ ጥርጣረታት እንዳቐነሰ ንኽኸይድ ይገብር ካብ ሰብ ዝሰምዖ ዘሎ ሕሶት ከም ዝኾነ ከኣምን ክትገብራ ትኽእል ኢኽን ስለዚ መሳኺ ኣብ ዝደልዩ ሰዓት ርክብ ንኽፍጽም ፍቐድሉ ብዝግባእ ብርክብ ኣዕግብዮ በዚ ድማ ብፍጹም ካሊእ ክሓስበ ይኽእልን እዞም ሰለስተ ዝረኣናዮም ብሳይንስ ዝተረጋገጹ ደቂ ተባዕትዮ ምስ ካሊእ ጓል ኣንስተይቲ ርክብ ንኽፍጽሙ ዝገብሮም ዘለው ልምድታት ከም ዝኾኑ ብምፍላጥ ነዚኦም ካብ ሂወትክን ግድን ከተውፃእ ይግባእ በዞም ዝሓበርኩልክን እውን ናብ ካሊእ ምኻድ ዝጀመረ በዓል ገዛኺ ወይ ድማ ኣፍቃሪኺ እውን ናብ ንቡር ፍቕሩ ናብ ንቡር ዝነበረ ደስ ዝብል ሓዳርኩም ክትመልሳ ትኽእላ ኢኽን ስለዚ ካብ በዓልቲ ቤቱ ካብ ኣፍቃሪቱ ነዞም ዝበልክዎም ሰለስተ ነገራት ወዲ ክስእን የብሉን ካሊእ ጓል ኣንስተይቲ ከይጥምት ኣብ ልዕሊ ዝሙት ከይፍጽም ነዞም ሰለስተ ነገራት ንምዝኽኻር ዝኣክል እቲ ቀዳማይ ርኢናዮ ዝነበርና ሓደ ወዲ ምስ ካሊእ ጓል ኣንስተይቲ ርክብ ንኽፍጽም ዝደፋፍኦ ነገር እንታይ እዩ ብሉፅ ኣዕጋባይ ናይ ርክብ ግዘ ምሳኺ ዘየሕልፍ እንተኾይኑ እዩ ንኣብነት ብዝደልዮ ናይ ርክብ ዓይነት ርክብ ንኽፍጽም ዘይትፈቕድሉ እንተኾይንኪ ፅሬትኪ ቅርፂ ሰውነትኪ ተበላሽዩ ንርክብ ዘየዕድም እንተኾይኑ ኣብ ዝደልዮ ግዘ ርክብ ንኽፍጽም ዘይትፈቕድሉ እንተኾይንኪ ናብ ካሊእ ጓል ኣንስተይቲ ከይዱ ዝሙት ንኽፍጽም ዝደፋፍኦ እቲ ቀዳማይ ምኽንያት እዩ ኣብ መበል ካልኣይ ርኢናዮ ዝነበርና ኣፍቃሪኺ ወይ ድማ በዓል ገዛኺ ናብ ካሊእ ጓል ኣንስተይቲ ከይዱ ርክብ ንኽፍጽም ዝደፋፍኦ ምኽንያት ድማ እንታይ እዩ ናይ ኣዕርኽቱ ድኽመት እዩ ኣዕርኽቱ ሓዳሮም ገዲፎም ዝሙት ዝፍጽሙ እንተኾይኖም በቲ ዝሙቶም ድማ ሕጉሳትን ሕጉባትን እንተኾይኖም ነዚ ዝርኢ ዘሎ ኣፍቃሪኺ ወይ ድማ በዓል ገዛኺ ናብ ካሊእ ጓል ኣንስተይቲ ከይዱ ዝሙት ንኽፍጽም ይደፋፍኦ እዩ ስለዚ ንስኽን ክትገብርኦ ዘለክን እንታይ እዩ እንተተኻኢሉ ኣዕርኽቱ ዝገብርዎ ዘለው ሕማቕ ከም ዝኾነ ከኣምን ብምግባር ኣዕርኽቱ ክቕይር ክትገብረለኪ እንተዘይኮይኑ ግና ኣብ ሓዳር ሂወት ትፍጽምዎ ዘለኹም ጾታዊ ርክብ ብጣዕሚ ኣዕጋባይ ከም ዝኾነ እእምን እዮ ንሶም ዝፍጽምዎ ዘለው ጌጋ ከም ዝኾነ ሕማም ከጋጥሞም ከም ዝኽእል ኢቭን ህሊንኦም እውን ከም ዝወቕሶም ከተእምን እዮ ግባእ በዚ ናብ ካሊእ ጓል ኣንስተይቲ ናይ ምኻድ ዕድሉ ዝፀበበ ክትገብር ትኽእል ኢኺ ኣብ መበል ሳልሳይ ዝረኣናዮ ደቂ ተባዕትዮ ናብ ካሊእ ጓል ኣንስተይቲ ንኽኸዱ ዝገብሮም ልምዲ ድማ ኣፍቃሪተይ ወይ ድማ በዓልቲ ቤተይ ምስ ካሊእ ወዲ ጾታዊ ርክብ ትፍጽም እያ ዝብል ጥርጣረ እንተሃልይዎ እዩ እዚ ጥርጣረ ኣብ ኣብዝሓ ደቂ ተባዕትዮ ዝለዓል መዓዝ እዩ ንሱ ርክብ ክፍጽም ድሌት እናሃለዎ ንስኺ ኣይትንከአኒ ዝብል መልሲ ትህብዮ እንተኾይንኪ ርክብ ንኽፍጽም ድሌት እናሃለዎ ንስኺ ርክብ ናይ ምፍጻም ድሌት ዘይብልክ እንተኾይኑ እዩ ስለዚ ነዚ ብተደጋጋሚ ተርእዮ እንተኾይንኪ ምስ ካሊእ ወዲ ርክብ ትፍጽመላ ስለዚ ድማ ምሳይ ርክብ ናይ ምፍጻም ድሌታ ቀኒሶሎ ዝብል ጥርጣረ ኣብ ኣእምርኡ ይመጽእ እዩ ስለዚ ድማ ንሱ እውን ብተርኡ ናብ ካሊእ ጓል ኣንስተይቲ ከይዱ ዝሙት ንኽፍጽም ተደፋፍእዮ ኣለኺ ማለት እዩ ስለዚ ርክብ ክፍጽም ኣብ ዝደልዮ ግዘ ርክብ ንኽፍጽም ፍቐድሉ ናይ ርክብ ድሌታት ሓደ ግዘ እውን ካባኽ ክመጽእ ኣለዎ ርክብኩም ኣዕጋባይ ከም ዝኾነ በብግዚኡ ንገርዮ ትፍጽምዎ ርክብ ከም ዝናፈቐኪ በብግዚኡ ንገርዮ በዚ ድማ ናብ ካሊእ ጓል ኣንስተይቲ ከይዱ ዝሙት ናይ ምፍጻም ዕድሉ ብጣዕሚ ንኽንእስ ክትገብር ትኽእል ኢኺ በዞም ሰለስተ ሜላታት ምስ ካሊእ ጓል ኣንስተይቲ ርክብ ንኽፍጽም ዝጀመረ ወዲ እውን ናብ ገዝኡ ናብ ንቡር ሓዳሩ ክምለስ ክትገብራ ትኽእል ኢኽን ንዘይጀመረ ድማ ብገንኡ ነዚኦም ከይስእን ብምግባር ናብ ካሊእ ጓል ኣንስተይቲ ናይ ምኻድ ዕድሉ ከተፅብባ ይግባእ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር መደብና ናብ ብዙሓት ሰባት በፂሑ እዚ ፀገም ኣብ ገዝኦም ዘለዎም ሰባት ንኽበፅሖም ላይክ ሼር ምግባርኩም ከይርሳዕ ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ